تستمعون الآن إلى برنامج رسالة سلام لفضيلة الشيخ برهان سعيد. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ سلام الله عليكم ورحمته وبركاته. مرحبا بكم. ሓድሽ ትሕዝቶ፣ ሓድሽ መልእኽቲ ናይ ሰላም። ሰላም ረቢ ይሃበና ወይሃብኩም። ዓድና ሰላም ረቢ ግበሮ። ብዛዕባ ኣጋይሽ ኢና ንዛረብ ዘለና። ጋሻ ናይ ሰይድና መሓመድ ሰለላሁ ዐለይሂ ወሰለም ከመይ ገይሮም ንጋሽኦም ይቕበሉ ነይሮም፣ ከመይ ገይሮም ጋሻ እንድሕር ኮይኖም ከዓ ይኸዱ ነይሮም፣ ንሱ እዩ ዘራርባና። ምእንትን ክነረጋግጽ፣ ክቡራት ሰማዕትና፣ ኣነ ሰይድና መሓመድ ሰለላሁ ዐለይሂ ወሰለም ሰላም እዮም፣ ንሰላም እዮም ተላኢኾም፣ ሰላም እዮም ከዓ ሂቦምና። ሰላም እዮም ከዓኒ ምሂሮሙና፣ ወሰላም እዮም ድማ ኣብፂሖምና፣ ዓለይሂ ሰላቱ ወሰላም። ንሰላም ከዓ ከነብፅሕ ከዓኒ ተላብዮምና፣ ሰለላሁ ዐለይሂ ወሰለም። ክቡራት ሰማዕትና፣ ዝሓለፈ ደርሲ ብዛዕባ ናይ ጋሻ ተዛሪብና። ሎሚ ኸዓ ናቱ መቐጸልታ ገለ ገለ ተሪፍና ስለ ዝነበረ፣ እንሻ ኣላህ ሎማዓንቲ ብዛዕባ ናይ ጋሻ ክንዓጹ። ጠብዓን ኣየድልየናን እዩ፣ ክቡራት ሰማዕትና፣ መእተዊ ናይ ጋሻ ንምንታይ ክብረት ሒዙ ከም ዘሎ ኣብ እስልምና፣ እዚ ብዛዕባኡ ተዘራሪብና ነይርና። ሎሚ ሓደ ካብቲ ነጥብታት ኣገዳሲ ዝኾነ መቐጸልታ ናቱ ክንቅጽል ኢና። ሰይድና መሓመድ ሰለላሁ ዐለይሂ ወሰለም ጋሻ እንተ ደኣ መጺዎም እሞ መገየሺ እንድሕር ዘይብሎም ኮይኑ፣ መቐበሊ ጋሻ፣ ድብላዕ ድስተ እንድሕር ዘይብሎም ኮይኑ፣ እንታይ ይገብሩ ነይሮም? ርአ፣ እዚ ክጓነፈና ክእል እዩ ኩላህና። ሃንደበት ጋሻ መጸካ። ሕጂ መቐበሊ ጋሻ እንድሕር ዘይብልካ ኮይኑ ትሽገር። እስከ ንርኣይ፣ ሰይድና መሓመድ ሰለላሁ ዐለይሂ ወሰለም ጋሻ ክመጾም ከሎ እንታይ ይገብሩ ነይሮም? ድሕር ዳኣ ዘይብሎም ኮይኑ መቐበሊ ጋሻ። عن أبي هريرة رضي الله تعالى عنه أن رجلا أتى النبي صلى الله عليه وسلم فقال: إني مجهود. ሪኢኹም፣ እዚ ጋሻ እዩ። መጅሁድ፣ ያዕኒ ብጥምየት ደኺመ፣ ብጥምየት ትዒበ ኣለኹ። እወ፣ ያዕኒ ንሰይድና መሓመድ ተቐበሉኒ ከም ጋሻ፣ ኣብልዑኒ፣ ኣስትዩኒ እዩ ዝብሎም ዘሎ። فأرسل إلى بعض نسائه فقالت: والذي بعثك بالحق ما عندي إلا ماء. فسيدنا محمد صلى الله عليه وسلم ናብ ገለ ገለ ኣንስቶም ልኢኾም፣ ኢሂ ኣለኩ ዶ? ጋሻ ኣለኒ፣ መገየሺ፣ መቐበሊ ጋሻ፣ ብልዒ ወዘተ ኣለኩ ዶ? በሉ። እሳ ኸዓ እንታይ ኢለን መሊሰን? والذي بعثك بالحق፣ በቲ ብሓቂ ዝለኣኸካ ይኹነኒ፣ ክቡር ጎይታ ማለት እዩ፣ ብጀካ ማይ ካልእ የብለይን። ኣላሁ ኣክበር። ረአዩ እሞ፣ ሱብሓነላህ፣ ሰይድና መሓመድ ሰለላሁ ዐለይሂ ወሰለም ገዝኦም፣ ሓደ ካብቲ ገዛውቶም ብጀካ ማይ ካልእ ኣይነበሮን። فأرسل إلى بعض نسائه فقال، ثم أرسل إلى أخرى فقالت مثل ذلك. ናብታ ካልኣይቲ ድማ ልኢኾም ሰይድና መሓመድ ሰለላሁ ዐለይሂ ወሰለም፣ ንሳ ኸዓ እታ ካልኣይቲ ድማ ከምቲ ቀዳመይቲ ዝበለቶ ኢላ። حتى قلن كلهن مثل ذلك. ኩላተን ሓደ ክኸውን እቲ ቃል ናተን፣ والذي بعثك بالحق ما عندي إلا ماء። ርአ፣ ትሽዓተ ገዛ ናይ ሰይድና መሓመድ ሰለላሁ ዐለይሂ ወሰለም ብጀካ ማይ ካልእ ቀለብ ኣይነበሮን። ሱብሓነላህ። ርእዩ፣ እዚ ኸዓ ሓደ ካብቲ መስረጃታት ዘፍልጠና፣ እኒ ሰይድና መሓመድ ሰለላሁ ዐለይሂ ወሰለም ደላያይ ናይ ኣዱንያ ኣይነበሩን፣ ዓለይሂ ሰላቱ ወሰላም። እዚ ኩሉ ጂሃድ፣ እዚ ኩሉ ቃልሲ፣ እዚ ኩሉ ጻውዒት፣ እዚ ኩሉ ዳዕዋ ንገንዘብ ክእክቡ ኢሎም ኣይኮኑን ሰለላሁ ዐለይሂ ወሰለም፣ ወላ ንሽመት ክእክቡ ኢሎም ኣይኮኑን። እንታይ ደኣ? ምእንቲ ሰላም ንኽዝውተር፣ ምእንቲ ንደቂ ሰብ ንሓደ ረቢ ጥራይ ንኽምለኹ፣ ሓደ ረቢ ጥራይ ንዒባዳ ንኽገብሩ፣ እሱ እዩ መልእኽቶም ናይ ሰይድና መሓመድ ሰለላሁ ዐለይሂ ወሰለም። ስለዚ ክመቱ ከለዉ መዓልቲ ዐለይሂ ሰላቱ ወሰላም እቲ ድርዕ ናቶም መከላኸሊ ናይ ውግእ መርሁን ነይሩ። ርሂኖሞ ነይሮም። ሰይድና መሓመድ ከም ትሑዝ ገንዘብ ኣትሒዞሞ ነይሮም ምስ ሓደ የሁዲ። እወ፣ እዚ ክቡራት ሰማዕትና የረጋግጸና እኒ ሰይድና መሓመድ ሰለላሁ ዐለይሂ ወሰለም ደላያይ ኸይር ከም ምዃኑ። እወ፣ ገንዘብ ብዝኾነ ምጻእ መጺእልካ ምግፋጥ ኣይኮነን፣ ኣይኮኑን፣ ኣበደን፣ ኣበደን፣ ኣበደን። እሞ እዚ ጋሻ ተባሂሉ ኣብ ትሽዓተ ገዛ ናይ ሰይድና መሓመድ ዐለይሂ፣ ትፈልጡ ኢኹም ንስኻትኩም፣ ሰይድና መሓመድ ዐለይሂ ሰላም 13 ኣንስቲ ነይረንኦም። ክልተ በራዩ፣ 11 ከኣኒ ኣንስቶም ዐለይሂ ሰላቱ ወሰላም ብዓቕዲ ኒካሕ ተመርዕዮምን። እዚ መርዓ እዚታት ድማ ንብዙሕ ምኽንያት እዩ ነይሩ። እወ፣ ሕጂ ኸዲጃ ምስ ሞተት፣ እተን ክልተ በራዩ ድማ ንሓንቲ ባርያ ደሊላ፣ ሓንቲ ከዓ ከም ንስተበይቶም ኮይና፣ ክሞቱ እንከለዉ መዓልቲ ትሽዓተ ኣንስቲ ነይሮም ኣብ ዘመቶም። ለኣነ ዘይነብ ብንት ኹዘይማ ወኸዲጃ ብንት ኹወይልድ ሞይተን ኣብ ዘበን ሰይድና መሓመድ ሰለላሁ ዐለይሂ ወሰለም። ኣልሙሂም፣ እዚ ጋሻ እዚ ጠምየ ምስ በልዎም ሰይድና መሓመድ፣ እሞ ትሽዓተ ገዛ ከዓ ሓንቲ የብሉን። ኢኻ ሓደ ደን ኣይተረኸበን። እንታይ ኢሎም ብድሕሪኡ ሰይድና መሓመድ? فقال رسول الله صلى الله عليه وسلم: من يضيف هذه الليلة رحمه الله. من يضيف هذه الليلة، يعني መን ይቕበል ጋሻይ? ኦ ኣንቱም ሰባት፣ ጋሻ ኣለኒ፣ መገየሺ ከዓ የለን፣ መን ይቕበሎ ጋሻይ? ኢሎም ሰይድና መሓመድ ከምዚ ገይሮም ተዛሪቦም ምስ ኣዕሩኽቶም ምስ ብጾቶም። فقال رجل من الأنصار: أنا يا رسول الله. ሪኢኹም፣ ኣንሳር እዚኣቶም ረቢ ዝፈትወሎም ሰባት እዮም። ንበዓል ሰይድና መሓመድ ዐለይሂ ሰላቱ ሰላም ዝተቐበሉ፣ ንበዓል ሰሓባ ዝተቐበሉ፣ ብልዖም መስቶምን ኣንስቶምን ኩሎም ንዑ ተማቐሉ ኢሎሞም። ሓታ ኣንስቶም፣ ሓታ ኣንስቶም። ጠብዓን እዚ ብሸርዒ ፍቑድ ኣይኮነን፣ ወላኪን ምስዚ ኩሉ እቲ ከረም ናቶም ርአ። ፈሰብኣይ እዚ እንታይ ኢሉ? أنا يا رسول الله، ኣነ እቕበሎም። فانطلق إلى امرأته فقال: أكرمي ضيف رسول الله صلى الله عليه وسلم. ኦ ክብርቲ በዓልቲ ቤተይ፣ ጋሻ ናይ ሰይድና መሓመድ ሎሚ ኣባና እዩ። ስለዚ በጃኺ ጋሻ ናይ ሰይድና መሓመድ ዐለይሂ ሰላቱ ወሰላም ብጽቡቕ ተቐበልዮ። أكرمي ضيف رسول الله صلى الله عليه وسلم በልዋ። فقالت: ما عندنا إلا قوت الصبيان. ብጀካ ቀለብ ናይ ደቀይ ካልእ የብለይን። ቀለብ ናይ ደቀይ ንሓንቲ ለይቲ ንሶይነን ጥራይ ተሪፈን ዘለዋ በለት። እንታይ ኢሎማ? هيئي طعامك፣ ኣስርሕዮ ምግቢ ናይ ደቅኺ፣ وأصبحي سراجك፣ ፋኑስኪ ድማ ወልዒ፣ ونومي صبيانك፣ ጠምዮም ከለዉ ድማ ደቅኺ ኣደቅስዮም በልዋ። እቲ ብልዕኺ ኣስርሕዮ፣ እቲ ፋኑስኪ ድማ ኣስርሒ፣ ወንደቅኺ ድማ ኣደቅሲ በልዋ። فإذا دخل ضيفنا፣ ድሕሪ እዚ ጋሻ ናህና እንተ ደኣ መጺኡ፣ فأطفئ السراج وأريه أنا نأكل، فإذا هو إلى يأكل فقومي إلى السراج حتى تطفئيه. ረአ፣ እቲ ብልዒ ብልዒ ቆልዑት እዩ ነይሩ፣ ብልዒ ናይ ዓበይቲ ነበረን፣ ውሑድ እዩ ነይሩ። ሕጂ ንሳን ንሱን፣ ጠብዓን እዚ ከዓ ቅድመ ልሒጃብ እዩ፣ ቅድሚ ፈርዲ ፈሪደት ልሒጃብ። ኮፍ ኢላ ሰበይቲ ምስ ኣጋይሽ ክትበልዕ ክትሰቲ ብደይ ሒጃብ ክልኩል እዩ። ላኪን እዚ ቀብለ ልሒጃብ እዩ። ኣልሙሂም፣ ሕጂ እዛ ሰበይቲ እዚኣ ሰብኣያ እንታይ የብላ ኣሎ? ስምዒ፣ እቲ ብልዕቲ ኣቐራሪብኪ ኣቢልኪ ፋኑስ ድማ ወልዒ፣ ክበልዕ ኢሉ ምስ መጸ እቲ ጋሻ፣ ከይድኪ ነቲ ፋኑስ ትዕርዮ፣ ከም ትዕርዮ መሲልኪ ኣጥፍእ ኣብልዮ። ሕጂ እቲ ፋኑስ ምስ ጠፍአት ኮፍ ኢልና ንሕና ከምዚ ንበልዕ ዘለና ምስኡ ክንመስል ኢና። ንሱ ከዓኒ ክበልዕ ምእንትን ብደይ ስክፍታ፣ በሊዑ ጸጊቡ ክድረር በልዎ። فقامت حتى تصلح سراجها فأطفأت، فجعل يريانه أنهما يأكلان فباتا طاويين. ረአ፣ እዚ ከረም እዚ ሲ፣ لا إله إلا الله። ክብረት ንሰይድና መሓመድ ዐለይሂ ሰላቱ ወሰላም ኮይኑ፣ ንሳቶም ጠምዮም ሓዲሮም ምስ ደቆም፣ ወጋሻ ናይ ሰይድና መሓመድ ዐለይሂ ሰላቱ ወሰላም በሊዑ ጸጊቡ ሓዲሩ ብደይ ስክፍታ። ንምንታይ ተዝሪኦም ንሱ ጥራይ ክበልዕ፣ ንሶም ኣይበልዑን ምተሰከፈ፣ ኣይምበልዐን። ከመይ ገይሩ ክወርደልካ? ንስኻ መዓስ ለማናይ ኾንካ? ከም ለማናይ ክቕርቡልካ ኣብ ሸሓኒ ጋሻ ኢኻ። ጋሻ ድማ ንድሕሪ ቀሪብካሉ ምስኡ ኢኻ ትበልዕ ባህ ክብሎ። ሕጂ ንሳቶም ከም ዝበልዑ መስሉ ነይሮም። ላኪን እቲ ሰብኣይ ድማ ከይሪኦም እቲ ልቺ ከዓ ጠፊኡ። ያዕኒ እቲ ኣፎምሲ ከምዚ ብልዒ ዘለዎም ቋሕ ቋሕ ይብሉ ነይሮም ማለት እኮ እዩ። እወ፣ እምበር ከመይ ገይሩ ክሪኦም? እንድሕር እቲ ንፋስ፣ እቲ ልቺ ትፍዎ ጸልማት ንጸልማት እንተ ደኣ ኮይኖም ገይሩ ክሪኦም። ወላኪን ከም ዝበልዑ የስምዕዎ ነይሩ ድምጾም። ንሳቶም ክሳዕ ክንድዚ ሲ ክብረት ኣብዚ ደረጃ እዚ በጺሖም። ሊዛሊክ ክቡር ጎይታ ብኦም ስሒቁ ኢሎምና ሰይድና መሓመድ ሰለላሁ ዐለይሂ ወሰለም። ፈለማ ኣስበሓ ገዳ፣ ያዕኒ ናብ ሰይድና መሓመድ በጺሖም፣ ኢላ ረሱሊላሂ ሰለላሁ ዐለይሂ ወሰለም፣ በቲ ጋሻ ንጋሾም ሰይድና መሓመድ ዝገበርዎ ከፍልጦም። ፈቃለ ነቢዩ ሰለላሁ ዐለይሂ ወሰለም፣ ረእዩ፣ ضحك الله الليلة أو عجب من فعلكما። ያዕኒ ረቢ ስብሓነ ወተዓላ ይስሕቕ እዩ ክቡር ጎይታ ስብሓነ ወተዓላ ከምቲ ዝግብኦ ንዕኡ ፈሽኽ ኢሉ ስሒቑ ክቡር ጎይታ በቲ ዝሰርሕዎ። ረብል ዓለሚን ስብሓነ ወተዓላ መን ሓደ ሰብ ድሕር ስሒቑሉ ፍለጥ እዚ ሰብ እዚ እንሻ ኣላህ ምን ኣህሊ ልፍርደውስ ኣልኣዕላ ከም ምዃኑ ረቢ ዝረደየሉ እዩ። ንማንም ሰብ ረቢ ስብሓነ ወተዓላ ኣይስሕቅን እዩ። ፈነዘለት፣ ኣብዚኣቶም ነዘለት ቀውሉ ተዓላ ወዩእሲሩነ ዓላ ኣንፉሲሂም ወለው ካነ ብሂም ኸሳሳ። ሪኡኹም? ወዩእሲሩነ ዓላ ኣንፉሲሂም ወለው ካነ ብሂም ኸሳሳ። ያዕኒ ነብሶም ከሊኦም ንጋሽኦም የብልዑ። እወ። ሪኢኹም? እሞ እዚ እንታይ የረድኣና ክቡራት ሰማዕትና? ኣወለን ዙሁድ ሰይድና መሓመድ ሰለላሁ ዐለይሂ ወሰለም፣ ካልኣይ ከረም ናይ ሰሓባ፣ ሳልሳይ ድማ ዔብ ኣይኮነን ድሕር ደኣ መገየሺ ተደይብልካ ኮይኑ፣ ንጎረቤትካ ክትብሎ ጋሻ ኣለኒ፣ ይሂ እንታይ መስለካ፣ ብሓንሳእ ዶ ክንምሳሕ ንኽእል ገለ ተበልካዮሲ፣ ኖሪ ኮነን፣ ለኣነ ሰይድና መሓመድ ዓለይሂ ሰላቱ ወሰላም ገይሮሞ። ከምኡ እውን እቲ ጎረቤትካ ወይ ኣዕሩኽትኻ ከምዚ ክረክብ እንከሎ መርሓባ ኢሉ ክቕበል ኣለዎ። ጋሻ ኣለካ? ብርሃን ስዒድ ጋሻ መጺእካ እሞ መገየሺ የብልካ እንተ ኢልካ፣ እወ መርሓባ ኢሉ ክቕበለካ ኣለዎ። ወይ ድማ ንሓደ ከምኡ እንተ ኢልኒ መርሓባ ጋሻኻ ጋሻይ ኣብሽር ከይደ በጊዕ ድዩ፣ ጠስሚ ድዩ፣ ዝግኒ ድዩ፣ ደርሆ ድዩ፣ ዝከኣለኒ ክቕርበሉ እየ። ነዚ ሓወይ እዚ ጋሻ ምጽዎሲ መገየሺ የብሉን። ኣነን ነብሰይን ጋሻ ኢና ንሓውኻ ንብሎ፣ ንጋሻኻ ኣነ ነብሰይን ንቕርበልካ ንብሎ። እዋ። ሃከዛ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ክቡራት ሰማዕትና፣ ረኤ እምበኣር ክቡራት፣ ሰይድና መሓመድ ዓለይሂ ሰላቱ ወሰላም ጋሻ ካፍር እንድሕር መጺዎ ይቕበሎ ዶ ይንቕበሎ ነይሩ? እዚ ኣስላማይ እዩ። እዚ ሕጂ ጠምየ ኢሉ ዝመጸ ኣስላማይ እዩ። ካፍር ተመጺዎ ኸ፣ ክስታናይ ይኹን የሁድ ይኹን ካፍር ብሰይድና መሓመድ ይኣምን፣ ይቕበልዎ ነይሮም ጋሻ ወይስ ይሰጉዎ ነይሮም? ላ። ሰይድና መሓመድ ንኹሉ ሰብ እዩ ረሕመተን ሙህዳህ ተላኢኾም መርሓባ ኢሎም ይቕበሉ ነይሮም፣ ወለው ካፍር ይኹን። عن أبي هريرة رضي الله تعالى عنه أن رسول الله صلى الله عليه وسلم ضافه ضيف وهو كافر። ያዕኒ ጋሻ መጺእዎም ካፍር ብሰይድና መሓመድ ይኣምን። فأمر له رسول الله صلى الله عليه وسلم بشاة። ሰይድና መሓመድ ኣዚዞም ነዚ ጋሻ እዚ ብሓንቲ በጊዕ ክጋይሽዎ። فحلبت فشرب حلابها። ሪኢኹም? እታ በጊዕ ወይ እታ ጤል፣ ጻባ ዝነበራ ነቲ ጻባ ሓሊብኩም ኣስትይዎ ተባሂሎም፣ ጻባ ናይዛ ጤል ሕልብ ሕልብ ሓቢሎም ነዚ ካፍር ጋሻ ናይ ሰይድና መሓመድ እዩ ተባሂሉ ኣስትዮሞ። فشرب حلابها። ምስ ሰተየ ኣይጸገበን። እንደገና ثم أخرى فشربه። ኣይጸገበን። ካልኣይ ጤል ኣምጺኦም ሓሊቦም ኣስትዮሞ። ኣይጸገበን። ሳልሳይ ኣምጺኦምሉ ኣይጸገበን። ራብዓይ ኣምጺኦምሉ ሰይትዩ ኣይጸገበን። ሪኢኹም? ክሳዕ ሸውዓተ ኣጣል በጺሑ ሰብኣይ። ሪኢኹም? ሸውዓተ ኣጣል። ኣብ ሻውዓይ ጣል ጸጊቡ፣ ናይ ሸውዓተ ታሽሙ ምስ ሰተየ ጸጊቡ ሰብኣይ። ፈሽዑ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ ኣልሙእሚን፣ ንጽባሒታ ጠብዓን ሰብኣይ ምስ ሓደረ ኣስሊሙ። ዲን እስላም ኣትዩ شهادة أن لا إله إلا الله وشهادة أن محمدا رسول الله صلى الله عليه وسلم። ብድሕሪኣ ምስ ኣመነ ንግሆ ቀሪቦምሉ ናይ ሓንቲ ጤል ሒላብ ሰትይዋ። ወዲኡ ኣይጸገበን። ካልኣይቲ ሓሊቦም ምስ ቀረቡሉ ቁሩብ ጥዑም ኣቢሉ ገዲፍዋ ኣይወደኣን ይብሉኻ ሰሓበተ ረሱልላሂ ሰለላሁ ዐለይሂ ወሰለም። ሕጂ እንታይ ኢሎም ሰይድና መሓመድ ሰለላሁ ዐለይሂ ወሰለም? المؤمن يشرب في معن واحدة والكافر يشرب في سبعة أمعاء። ያዕኒ ካፍር ብሰይድና መሓመድ ዘይኣምን ሸውዓተ ከብዲ ኣለዎ ይብሉ ሰይድና መሓመድ ዐለይሂ ሰላቱ ወሰላም። ሙእምን ከኣ ሓንቲ ከብዲ እያ ዘላቶ ይብሉ። እዚ ድማ ቃል ናይ ሰይድና መሓመድ ዐለይሂ ሰላቱ ወሰላም ሓቂ እዩ። ንምንታይ? ካፍር፣ ሙስልም፣ ቀዳማይ ሙስልም ብስሚላህ ኢሉ ክሰቲ እንከሎ ሸይጣን ካብኡ ይርሕቕ። ካፍር ላኪን ብስሚላህ ስለ ደይብል ሸይጣን ካብኡ ክርሕቕ ኣይክእልን እዩ። ኩሉ ሻዕ ምስኡ ኣሎ ሸይጣን። ስለዚ እዚ ክበልዕ ክሰቲ እንከሎ ሸይጣን ምስኡ ይሰቲ ይበልዕ ኣሎ ማለት እዩ። ولذلك ኢሎም ሰይድና መሓመድ ዐለይሂ ሰላቱ ወሰላም المؤمن يأكل في معن واحدة والكافر يأكل في سبعة أمعاء። ኣምዓእ ማለት ከብዲ ማለት እዩ፣ ያዕኒ ስቶሞኮ ማለት እዩ። እወ፣ ስቶሞኮ ማለት እዩ። ክቡራት ሰማዕትና፣ لذلك እስላማይ ክበልዕ እንከሎ ብስሚላህ ኢሉ ይበልዕ። ገዝኡ ክኣቱ እንከሎ ብስሚላህ ወለጅና፣ ብስሚላህ ኸረጅና ይብል። ምስ ሰበይቱ ክጋሰስ እንከሎ፣ ስጋዊ ርክብ ክገብር እንከሎ ብስሚላህ፣ اللهم جنبنا الشيطان وجنب الشيطان ما رزقتنا ይብል። በስ፣ فلذلك ኩሉ ሻዕ ኣስላማይ ብስሚላህ፣ ብስሚላህ፣ ሓታ ክዳኑ፣ ሓታ ሽቓ ክኣቱ እንከሎ ብስሚላህ ኢሉ ይኣቱ። أعوذ بالله من الخبث والخبائث ይብል። ክዳኑ ከውፅእ እንከሎ ከኣ በረኻ ብስሚላህ ኢሉ የውፅእ። يعني ستر ما بين عورات وعيون وأعين الجن أو أعين الشياطين ኢሎም ሰይድና መሓመድ أن يقول المسلم بسم الله أو كما قال عليه الصلاة والسلام። المهم እዚ ካፍር እዚ ሰይድና መሓመድ ተቐቢሎሞ ከም ጋሻ፣ ወሸውዓተ ኣባጊዕ ጸባ ናይ ሸውዓተ ኣባጊዕ ሰትዩ ሰብኣይ እዚ። ምስ ኣስለመ ግን ሓንቲ በጊዕ ምስ ወድኤ ካልኣይቲ ክደግም ኣይከኣለን በሉ ሰይድና መሓመድ ሰለላሁ ዐለይሂ ወሰለም። እዚ እንታይ የረድኣና ክቡራት ሰማዕትና? ኣነ ሰይድና መሓመድ ሓታ እቶም ኣጋይሽ ካብ ኩፋር ተመጺኦም ይቕበሎም ነይሮም። እሞ እስላማይ ሓወይ ንስኻ ድማ ክስታናይ ተመጺካ ወይ ምን ኣህል የሁዲ ተመጺካ እሞ ዓርከኻ ኮይኑ ወይ ድማኒ ጎረቤትካ ኮይኑ ክመጽእ ከሎ ክበልዕ ክሰቲ ምንም ሽግር የለን። ጽቡቕ ኣብልዓዮ፣ ጽቡቕ ጌርካ ተቐበሎ፣ ጽቡቕ ኣስትዮ፣ ከሪም ኩን፣ ጥዑም ጠባይ ኣርእዮ፣ ጥዑም እስልምና፣ ጥዑም ተግባር ኣርእዮ፣ ሰላማዊ ሰብ ኩን። ገዛኻ ክኣቱ እንከሎ ካፍር ጣዕሚ ናይ እስልምና ክርኢ ኣለዎ። ጣዕሚ ናይ እስልምና ራሓ ክረክብ ኣለዎ። እወ፣ እንዳተሸገረ ክኣቱ፣ እንዳተሸገረ ክወፅእ፣ እንዳተሻቀለ ክኣቱ፣ እንዳተሻቀለ ክወፅእ፣ ከምኡ ክግበር የብሉን፣ ከምኡ ክኸውን ከዓ የብሉን። እወ፣ المؤمن من سلم المسلمون من لسانه ويده ካብ ኮነ፣ ሓታ በርዱ ንካፍር እውን ሰሊመሁ ወኢዱን ኣፉን ጽፉፍ ጽሩይ ክኸውን ኣለዎ። ናም። ከምዚ ክንብል ከለና ክቡራት ኣሕዋትን ኣሓትን፣ ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም ይቕበሉ ነይሮም ዳዕዋ ዝጽውዖም ዐለይሂ ሰላቱ ወሰላም፣ ዝጽውዖም ብልዒ መርሓባ ኢሎም ዝጽውዖም ይቕበሉ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ስለዚ ስኻ እውን ክጽዋዕካ ከሎ ሓውኻ እስላማይ ወይ ክጽዋዕካ ከሎ ክስታናይ ንዓ ብላዕ ንዓ ስተ ትኣምኖ ተኾንካ፣ እወ መርሓባ ኢልካ ትቐበል። ጠብዓን ብዝያዳ ይወጅበካ ከም መጠን እስላማይ እቲ ዳዕዋ ክትቅበሎ ድሕር ደኣ ሓውኻ ሓደ ካብቲ ሓቅ ናቱ፣ وإذا دعاك فأجبه፣ تفضل ተይልካ ምሳሕ ኣላትኒ ድራር ኣላ ተይልካ መርሓባ ኢልካ ትቕበል። እወ። ክስታናይ ተኾይኑ ከዓ ወይ የሁዲ እንድሕር ኮይኑ ድማ ተጸዊዕካ መርሓባ ኢልካ ድማ ትቕበል። لأن ሰይድና መሓመድ صلى الله عليه وسلم ምስ ፀውዕዎም ተቐቢሎም። ኣብ ግዜ ማዕረከት ናይ ኣሕዛብ፣ ኣሕዛብ ትፈልጡ ኢኹም፣ ብግዜ ዕለት 5 ሂጅርያ በዓል ኩፋር ቁረይሽ ኣኪቦም ኣኻኺቦም ካብ ዝተፈላለዩ ብሄራት ንሰይድና መሓመድ ንእስልምና صلى الله عليه وسلم ንእስልምና ንኸጥፍኡ ካብ መካ ገፈፍ እንዳበሉ ናብ መዲና ተጓዒዞም። ሕጂ ኣበይ በፂሖም? ኣብ ኡሑድ ዝተባህለ ቦታ ኣብኡታት ደው ኢሎም። ፈሰይድና መሓመድ عليه الصلاة والسلام ቅድሚ ምምፅኦም ተማኺሮም ሰሓባ እምበኣር ኢሎም፣ ካብ መዲና ኣይንውፃእ፣ ንመዲና ጉድጓድ ኩዒትና ኣብ መዲና ኮይንና ዓድና ንሓሉ ተባሂሎም። ኣብዚ ግዜ እዚ ጥሜት ተረኺቡ፣ ምግቢ ተሳኢኑ። ንምንታይ? ኩፋር ቁረይሽ ንመዲና ኣካቢቦማ፣ ብላዕሊ ክኣትዉ ይክእሉ፣ ብታሕቲ እውን ክወፁ ይክእሉ። እቲ እኽሊ መእተውን መውፅእን ኣይነበሮን። ወርሒ ሙሉእ ንሰይድና መሓመድ عليه السلام ንሰሓባ ዓፅዮሞም። ሕጂ ጥሜት ተረኺቡ ወሽግር ኮይኑ ወብጣዕሚ ከዓ ዛሕሊ እዩ ነይሩ። ኣብዚ ግዜ እዚ ሰይድና መሓመድ عليه الصلاة والسلام ከብዶም ክልተ እምኒ ኣሲሮም ምን ክቱር ጥሜት። ረአ፣ እንክቱር ጥሜት ከብዶም ክልተ እምኒ ኣሲሮም صلى الله عليه وسلم። ወንታይ እዮም ገይሮም? ምእንትን ንረቢ ተገዝኡ፣ ንረቢ ፅሙ። يا جماعة ረብኹም ፍርሑ፣ ኣንቱም ሰብ ገንዘብ ሰደቃ ኣውፅኡ፣ ኣንቱም ኣጉባዝ ተጠንቀቁ፣ ሕማቕ ኣይትግበሩ። ብጀካ ንኼር ፃውዒት ኣይገበሩን ሰይድና መሓመድ صلى الله عليه وسلم። እሞ እዚ ኼር ድማ ስለ ለይደልዮ ኩፋር ቁረይሽ ፀላእቲ እስልምና ኩሉ ሻዕ ኼር ኣይደልዩን እዮም። እንታይ ይመስሎም? እቲ ስልጣን ክሰሓብ እዩ ካብኦም፣ እቲ ገንዘብ ክኸይድ እዩ ካብኦም። እዚታት ገንዘብን ስልጣን ሙልክ ንኸይከዶም ኩሉ ሻዕ ደሞም የፍስስሉ ነዚ ነገር እዚ والعياذ بالله። المهم እሱ ኮነ ትሕዝቶና። فسيدنا محمد عليه الصلاة والسلام ክልተ እምኒ ኣሲሮም ይብሉኻ في غزوة الأحزاب። መን ይሪኦም? ጃብር ብን ዓብድላህ ርእዩ ምስ ኣበሎም፣ ኣላህ። ዳሕራይ ቅርብ ኢሎም ነሰይድና መሓመድ ኢሎሞ፣ يا رسول الله፣ ቁሩብ ብልዒ ኣለዋኒ፣ ንስኻትኩምን ምሳኹም ድማ ወይ ሓደ ሰብኣይ ወይ ክልተ ሰብኣይ የሬት ገዛይ ትመፁ። ፈሰይድና መሓመድ عليه الصلاة والسلام እንታይ ኣለካ ኢሎሞ። ፈኢልዎም ከምዚ ከም ዘለኒ። طيب مبارك، خير وبركة። ከምዚ ምስ በሎም ሰይድና መሓመድ ከዓ ግልፅ ኢሎም ነቶም ሙሃጅሪን ወኣንሳር 1000 ሰብ እዮም ነይሮም፣ 1000 رجل። ሪኢኻ ግልፅ ኢሎም ነዞም ኩሎም ሙሃጅሪን ወኣንሳር يلا ተዓዲምና ኣለና ናብ ገዛ እንዳ ጃብር ብን ዓብድላህ። ጃብር እንዳጎየ እንዳሰንበደ ናብ ሰበይቱ ከይዱ፣ ويحك ሰይድና መሓመድ ኩሎም ፀውዕዎም በሊ። ኩሎም ፀውዕዎም፣ ኩሎም ፀውዕዎም። እሞ ሓቲቶምኻ ድዮም እንታይ ከም ዘለና? እወ። እምበኣር ኣይትሸገር። ማዳም ሓቲቶምኻ እዮም፣ ሰይድና መሓመድ عليه الصلاة والسلام ንሳቶም ባዕሉ ኣለዎ ነዚ ነገር እዚ በላ። እምበር እዛ ለባም ሰበይቲ፣ ኣነስ ኢለካ እንደ ብምቀደምኡ እንታይ ኢልካ ትዕድም፣ እንታይ ኢልካ ዓቕምኻ ደይትርኢ፣ ኣብዚ ኩሉስ እንታይ ኣተወካ ኣይበለቶን። ሪኢኻ ከምዚ ሓደ ነገር ይርከብ እዩ። ንስኻ ጋሻ ሃንደበት ትምፅኣትልካ ሰበይትኻ ክንደይ እያ ርእስኻ ትሕመካ። ንምንታይ ንስኻ ደይትነግረኒ፣ ኣቐዲምካ ደይተፍልጠኒ፣ ኣቢልካ ደይተብለኒ፣ ኣነ እንታይ ክብሉኒ እዮም፣ ከምዚ ዘይትሰርሕ ደይተብል፣ ገንጀራ ትገብር ገለ መለ ኢላ ርእስኻ ትሕመካ። መርሓባ ኢላ ትቕበል ሰበይቲ ድማ ኣላ፣ ኣላ። ግን ነተን ከምዚ ዝብላ ርአ፣ እዛ ሰይቲ ጃብር ብን ዓብድላህ ማዳም ሰይድና መሓመድ عليه الصلاة والسلام ከምዚ ኢሎም ፈሊጦም ኣለዉ፣ ኣብሽር ኣጆኻ ኣይትሸገር በለቶም። ክትብላኒ ኢኽን ፈልጠኪን እየ ደቂ ኣንስትዮ። እዚ ሰይድና መሓመድ እዩ عليه الصلاة والسلام፣ ሰይድና መሓመድ ተትዕድሙልና ምጠበኽናልኩም ክትብላ ኣኽን። يا جماعة الخير፣ ሰይድና መሓመድ عليه الصلاة والسلام ተላኢኾም أسوة حسنة ንኾኑ፣ قدوة ንኾኑ። ሰይድና መሓመድ عليه الصلاة والسلام ከምቲ ኣነ ዝገብሮ ዘለኹም ግበሩ እዮም ኢሎምና። خذوا عني مناسككم ኢሎም ኣብ ሰላት፣ ኣብ ሓጅ፣ ኣብ ሰላት ድማ ኢሎም صلوا كما رأيتموني أصلي። ኣብዚ ወዲ ብልዒ ድማ ከምቲ ንሳቶም ዝገብርዎ ክንገብር እዩ ዝግብኣና። ስለዚ ከምዚ ክትብላ ደቂ ኣንስትዮ ጌጋ እዩ። ላኪን ለባም ሰበይቲ ጋሻ እንድሕር ሒዝና መፂኡ መርሓባ ትብሎ፣ እታ ዘላታ ትቕርብ። እታ ትምትሞ እንሻ ኣላህ ትኹን፣ ሽሮ እንሻ ኣላህ ትኹን፣ ወላ ባንን ኹብዝን እንሻ ኣላህ ትኹን፣ ሰይድና መሓመድ ክንነግረኩም ኢና። ሓደ ከመይ ገይሩ እንታይ ኢሉ ከም ዝዓደሞም። ወሊዛሊክ መርሓባ ያልካ ትቕበል ጋሻ፣ ያኒ ዋና ገዛ፣ ሰበይቲ ዋና እያ ናይቲ ገዛ። ምስ ሰብኣያ ኮይና መርሓባ ኢላ ትቕበል፣ ሰብኣያ ይሕጎስ። ወላ ሰብኣይ ሻሂ ሰትዩ እንድሕር ኮይኑ ካብ ፊቱ ፊቱ ይብሉኻ። ኣርሒቕኩም ኣይትኺዱ፣ ክንምለሰኩም ኢና ክቡራት ሰማዕትና። ባረከላሁ ፊኩም። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና፣ ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة السلام لفضيلة الشيخ برهان سعيد. ሰላም ዓለይኩም። ናፊቐኩም ጸኒሐ። ኣነ ገርመኒ እዩ እዚ ፋስል ፋስል ድሎ ኮንትሮል እንታይ እዩ ፋይድኡ እንድዒ። ዓላ ኩሊ ሓል፣ ዝበሉኻ ግበረሎም ወይ ዓዶም ግደፈሎም ዝበሃል ምሳሌ ኣሎ። ንሕና ንጥቀም ኣለና ፊ ቃል ኣላህ ቃል ረሱሉ። ተደሊና ንግደፈሎም ወይ ድማ ንጠቀም፣ ላ፣ ንጠቀም። ሕጂ፣ ከምዚ ምስ በልዋ ሰይቲ ጃብር እብን ዓብድላህ ረዲየላሁ ዐንሁ ወኣርዳሁ መርሓባ ኢላ ተቐቢላ። ወሰይድና መሐመድ ዓለይሂ ሰላቱ ወሰላም ኣትዮም፣ 10 ኮንኩም እተዉ በልዎም። እቶም ሙሃጅሪን ወኣንሳር ሽሕ ሰብ 10 ኣትዉ። ሰይድና መሐመድ ዓለይሂ ሰላቱ ወሰላም ብኢዶም ነቲ ባኒ እንዳቐደዱ፣ ነቲ ስጋ ኣብ ማእከል ባኒ እንዳገበሩ፣ ሰይድና መሐመድ ዓለይሂ ሰላቱ ወሰላም 10 ሰባት የብልዑ ነይሮም ክሳዕ 1000 ዝውድኡ። ርኤ፣ እዚ ኩሉ ኺድማ ገይሮሞ፣ ሰይድና መሐመድ ሰለላሁ ዐለይሂ ወሰለም ባዕሎም ካብቲ ጥሽቲ ኢዶም ዳእተዉ ብስሚላህ እንደበሉ፣ ጠብዓን እዚ ሓደ ካብቲ ሙዕጂዛ ናይ ሰይድና መሐመድ ዓለይሂ ሰላቱ ወሰላም እዩ። ጸወታ ኣይነበረን። እዚ ሓደ ሙዕጂዛ እዩ። ለኣኑ እቲ ብልዒ ንክልተ ሰብ ተበዝሑ ሰለስተ ሰብ እዩ ዝኣክል ነይሩ። ላኪን ረቢ ስብሓን ወተዓላ ባሪክዎ። እዚ ኸዓ ብዓይኖም ዝረኣይዎ ሰሓባ ልኡኽ ረቢ ብምዃኑ ከም ዘረጋግጽ ሓደ መትረጃታት እምበር ከመይ ኢሉ ክበዝሕ እዚ? ኢላ ረቢ ስብሓን ወተዓላ ክእዞ ኣሎ እዚ ገንዘብ እዚ፣ ነዚ ኸይር እዚ፣ ነዚ ብልዒ እዚ ክበዝሕ። ስለዚ ኣቶም ብሰይድና መሓመድ ትጠራጠሩ ልኡኽ ረቢ እዩ። በጃኻትኩም እመኑ። ሞት ከይመጸኩም እንከሎ ኣንቱም፣ ብሰይድና መሓመድ ዘይትኣምኑ በጃኻትኩም እመኑ። ሞት ከይመጸኩም ከሎ ኣርክብዋ ነዛ ነብስኹም፣ ኣርክብዋ። ለኣነ ሰይድና መሓመድ ኢሎም ብኣይዲ ሰምዐ ዘይኣመነ ካስር ኢሎም ዓለይሂ ሰላቱ ወሰላም። ያዕኒ ኢላ ካነ ምን ኣህሊ ናር ኢሎም። ወኣህለ ናር ድማ ካስር እዩ። ኣልምህም ኣብቲ ትሕዝቶና ክንኣቱ ክቡራት ሰማዕትና፣ 1000 ሰብ በሊዖም ጸጊቦም ከይዶም ንብለኩም። እወ ፈእዚ ብዘበን ሰይድና መሓመድ ሰለላሁ ዐለይሂ ወሰለም ብተገበረ እዩ። ከምኡ እውን ሰይድና መሓመድ ሰፋያይ ነይርዎም፣ ሓደ ንእሽተይ ቆልዓ። ፈይኸድዎ ነይሮም ሰይድና መሓመድ ዓለይሂ ሰላቱ ወሰላም። ሓደ ግዜ ምስ ኸድዎ ርኢ ምስ ኣበሎም ሰይድና መሓመድ ብድድ ኢሉ ምግቢ ቀሪቡሎም። ፈሰይድና መሓመድ ምስ ኣነስ ብን ማሊክ ነይሮም ኮፍ ኢሎም፣ ነቲ ምግብቲ ይበልዑ ነይሮም። እቲ ምግቢ ከዓ ሰሪድ ተባሃለ። ሰሪድ ድማ ሓሩጭ ምስ ስጋ፣ ሓንሳ ሓንሳ ድማ ዱባ ይኣትዎ ነይሩ፣ ዱባ ይኣትዎ። ፈሰይድና መሓመድ ሰለላሁ ዐለይሂ ወሰለም ዱባ ትፈልጥዎ ኢኹም፣ ዱባ ኢና ንብሎ ብዓድና። ዱባ ከዓ በሃል ኣብ ካልእ ዓዲ። ወቀርዕ ድማ በሃል፣ ቀርዕ ከዓ በሃል። እወ ወየቅጢን ድማ በሃል። ፈኣንበትና ዓለይሂ ሸጀረተን ምን የቅጢን፣ እዚ ዱባ እዩ። እወ ሕጂ ፈሰይድና መሓመድ ዓለይሂ ሰላቱ ወሰላም ብጣዕሚ ንዱባ ፈትዉ ነይሮም። ኣልሙሂም ኮፍ ኢሎም ሰይድና መሓመድ እዚ ዝቐረበሎም ጉላም፣ ጉላም ንእሽተይ ማለት እዩ። ጉላም ቀርብ ኢለ ኢሎም ትዕቢት ኣይተሰምዖም፣ ሙተዋድዕ እዮም ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ከምኡ እውን ሰይድና ኣነስ ብን ማሊክ ነቲ ዱባ ደስ ክብሎም ሰይድና መሓመድ ምስ ረኣዩ፣ ደስ ይብሎም ከም ምዃኑ ምስ ረኣዩ፣ ከይዱ ነተን ዱባ እሪ እሪ ኣቢሉ ኣብ ቅድሚ ሰይድና መሓመድ ዓለይሂ ሰላም ገብራ ነይሩ። ካብቲ ሸሓኒ እሪ እሪ ኣቢሉ ኣብ ቅድሚ ሰይድና መሓመድ ዓለይሂ ሰላቱ ሰላም ይኣሪ ነይሩ። ዳሕራይ ልካ فجعل النبي صلى الله عليه وسلم يتتبع الدباء فجعلت أتتبعه فأضعه بين يديه فما زلت بعد أحب الدباء። ሸይኻ ኣነስ ብን ማሊክ ካብ ሸዓኣ ንንዮ ብጣዕሚ ንዱባ ክፈቱ ጀሚረ በሉ። መን እዮም እዚኦም? ኣነስ እብን ማሊክ ረዲየላሁ ዐንሁ ወኣርዳሁ። ንሕና እውን ክቡራት ሰማዕትና፣ እንተ ደኣ ሓደ እስላማይ ጸዊዕካ፣ ንእሽተይ ይኹን ዓብይ፣ ሃፍታም ይኹን ድኻ፣ ክቡር ይኹን ሕሱር፣ ድሕር ጸዊዕካ ንምግቢ መርሓባ ኢልካ ተቐበል። እወ፣ እዚ እዩ ሱነት ናይ ሰይድና መሓመድ ሰለላሁ ዐለይሂ ወሰለም። ከምኡ እውን እቲ ምግቢ ጥዑም ይኹን ደይጥዑም፣ ብዙሕ ይኹን ውሑድ፣ ጽቡቕ ይኹን ደይጽቡቕ፣ መርሓባ ኢልካ ትቕበል። እዚ እዩ ጠባይ ናይ ሰይድና መሓመድ ሰለላሁ ዐለይሂ ወሰለም። ከምኡ እውን ሓደ ግዜ ሓደ የሁዲ ንሰይድና መሓመድ ሰለላሁ ዐለይሂ ወሰለም ዓዲምዎም። ወቲ ብልዒ ኸ እንታይ እዩ ነይሩ ኢልካ? خبز شعير وإهالة سنخة። خبز شعير ኢኻ፣ ያኒ ባኒ ካብ ስገም ዝተሰርሐ። وإهالة سنخة ያኒ ጨናዊ ስብሒ። ጨናዊ እዚ ያኒ ይቕበል እዩ ከም ብልዒ ፈትዎ፣ ላኪን ጨናዊ እዩ ነይሩ። ፈዚ የሁዲ እዚ ዓዲምዎም ንሰይድና መሓመድ ሰለላሁ ዐለይሂ ወሰለም። እዚ ያኒ ቀሊል ዝኾነ ውሑድ ዝኾነ ብልዒ። ፈሰይድና መሓመድ ዐለይሂ ሰላቱ ሰላም ኣነ ልኡኽ ረቢ ዝኾንኩ፣ ኣነ መሓመድ ብን ዓብድላህ ዝኾንኩ፣ ነዚ ነገር ስኻ ክትዕድመኒ ኣይበሉን። እንታይ ደኣ ተቐቢሎሞ ሰይድና መሓመድ፣ ከይዶም ገዛ ናይዚ የሁዲ እዚ በሊዖም። خبز من شعير وإهالة سنخة፣ ያኒ ጨናዊ፣ ጨና ዘለዎ ስብሒ፣ ጨና ዘለዎ ስብሒ። ናዓም። ፈንብለኩም ክቡራት ሰማዕትና፣ ምን ሓደ ካብቲ ጥዑም ጠባይ ናይ ሰይድና መሓመድ ሰለላሁ ዐለይሂ ወሰለም፣ ምግቢ እንድሕር ተቐሪቡሎም፣ እሞ እቲ ምግቢ እንድሕር ደስ ዘይብሎም እንተኾይኑ ስቕ እዮም ዝብሉ ነይሮም። እንታይ እዚ ጨው በዚሕዎ፣ ጨው ውሒድዎ፣ እዚ እንታይ ኮይኑ ከምዚ ነው ይዛረቡ ነበሩን ሰለላሁ ዐለይሂ ወሰለም። ተፈትዮም ይበልዑ፣ ተደይፈትዮም ከዓ ስቕ ብሉ ሰይድና መሓመድ ሰለላሁ ዐለይሂ ወሰለም። ሓደ ግዜ ስጋ ናይ ضب፣ ضب ትፈልጥዎ እንዲኹም፣ ቀሪቦምሎም ንሰይድና መሓመድ ዐለይሂ ሰላቱ ሰላም ኢዶም ወስ ኣይበሉን። ፈሕጂ ኢሎሞም ሰሓባ፣ እሂ ሓራም ድዩ? ላ፣ ሓራም ኣይኮነን፣ ወላኪን ኣብ ዓደይ የለን ከምዚ፣ ولكن ليس بأرض قومي፣ ኣብ ዓደይ የለን፣ ያኒ ኣይለመድክዎን፣ ከምዚ ክበልዕሲ ኣይለመድኩን፣ እምበረይ ሓራምሲ ኣይብሎን እየ በሉ ሰይድና መሓመድ ሰለላሁ ዐለይሂ ወሰለም። ኣብዚ ድማ ዓጂብ ዝኾነ ዛንታ ሒዘልኩም ቀሪበ ኣለኹ። ርእዩ እቲ ኣነባብራ ናይ ሰይድና መሓመድ ምስ ሰሓባ ርድዋኑላህ ዓለይሂም ከመይ ገይሮም እናበሩ ነይሮም ርአ። እቲ ጥምየት፣ ያኒ ገለ ገለ ገዛ ጥምየት ይጓነፎም ወይ ስእነት ይጓነፎም፣ ኣይትሕዘኑ። ለኣን ሰይድና መሓመድ በዚ ነገር እዚ፣ በዚ ሽግር እዚ፣ በዚ ፀባብ እዚ ሓሊፎም እዩ፣ ኣሕሊፎም እዮም ዓለይሂ ሰላቱ ወሰላም። እወ፣ ስለዚ ንስኻ እውን ኣታ ድኻ ኣብሽር፣ ሽግር ሓለፋ እዩ። ፈኢነ መዓል ዑስሪ ዩስራ፣ ኢነ መዓል ዑስሪ ዩስራ። እንታይ እቲ ቅሳ ኢልኩም ዘይትሓቱ? عن أبي هريرة رضي الله تعالى عنه قال: خرج رسول الله صلى الله عليه وسلم ذات يوم، يعني ሓደ ግዜ ነቢ ዓለይሂ ሰላቱ ወሰላም ወፂኦም ካብ ገዝኦም። فإذا هو بأبي بكر وعمر፣ ወምስ ኣቡ በክርን ወዑመር ኮይኖም ከዓ ተራኺቦም። ፈሰይድና መሓመድ ሓይትዎም፣ ما أخرجكما من بيوتكما الساعة؟ እዚ እዋን እዚ እንታይ ኣውፂእኩም ካብ ገዛኹም? ፈእንታይ ኢሎም መሊሶም? ኣቡ በክርን ወዑመር፣ ኣላህ፣ ሰሓበተ ረሱልላህ፣ እቶም ጀጋኑ፣ እቶም ቀንዲ መራሕቲ ናይ እስልምና፣ ቀንዲ መራሕቲ ናይ እስልምና በዓል ኣቡ በክርን ወዑመር ድሕሪ ሰይድና መሓመድ። ረአ እንታይ ኢሎም ነቢ ዓለይሂ ሰላም? እንታይ ኣውፂእኩም ደ ኣብዚ እዋን እዚ? ወላሂ ኣውፂእና ጥምየት፣ ጠሚና፣ ኣብ ገዛና ድማ ዝብላዕ የለን፣ ጥምየት ኣውፂእና። ኣላህ፣ ጥምየት ኣውፂእኩም። እንታይ ኢሎም ሰይድና መሓመድ ዓለይሂ ሰላቱ ሰላም? وأنا والذي نفسي بيده لأخرجني الذي أخرجكما، قوموا። ኣነ እውን እቲ ንዓኹም ደውፅኣኩም ካብ ገዛ፣ ኣነ እውን እሱ ይውፅእኒ። ጥምየት ጠምዮም ዝበልዑ ስኢኖም በዓል ሰይድና መሓመድ ሰለላሁ ዐለይሂ ወሰለም ወኣሰሓባ ኣቡ በክርን ወዑመር። እምበኣር ንኺድ ተባሂሎም ከይዶም። فقاموا معه فأتى رجلا من الأنصار። ኣንሳር ኣህሊ ከረም እንዲዮም ኩሉ ሻዕ ናብ ኣንሳር ከይዶም፣ እዚኣቶም ኣህለ ልመዲና ረዲየላሁ ዐንሁም ወኣርዳሁም። فإذا هو ليس في بيته፣ ኣብ ገዛ ኣይነበረን። فلما رأته المرأة قالت: مرحبا وأهلا። በዓልቲ ቤቶም ግን ሰይድና መሓመድ ምስ ረኣየት፣ مرحبا أهلا، ኣርሕቡ፣ تفضلوا ኢላን። فقال لها رسول الله صلى الله عليه وسلم: أين فلان؟ ኣበይ ኣሎ ደኣ ሰብኣይኪ? ኢሎማ። قالت: ذهب يستعذب لنا من الماء። ረአ፣ እዚ ድማ፣ ያኒ፣ ኣሕያነን፣ ወተባዕታይ ንጓል ኣንስተይቲ ክዛረባ ንሳ ክትምልሰሉ እንድሕር ደኣኒ ብሓያእን ብዕፋ ተኾይኑ ምንም ሽግር የለን። እወ፣ ምንም ሽግር የለን። ገሊአን ትዛረበን ኣይትምልሰልካን። ትብላ ከምዚ ጽቡቅ ጌራ ኣይትምልሰልካን። ንቁጽ ዘረባ ትምልሰልካ። እዚ ካብ ዲን ኣይኮነን። ዘረባ ምዕሩግ፣ ኣደብ ዘለዎ፣ ኢሂ ምሂን ዘይብሉ፣ ሰሓቕ ፍሽኽታ ዘይብሉ ጥዑም ዘረባ ክኸውን ከሎ ሙንከር ኣይኮነን። ነዓም። ስለዚ ንህለ ሰይድና መሓመድ ዓለይሂ ሰላቱ ወሰላም ይዛረብዎ፣ ኣይነ ፉላን ኢሎማ፣ ፉላን፣ ማይ ከምጽኣልና ከይዱ በለት። ሸዓኣ ከምዚ እንዳበሉ እንከለዉ፣ እዚ ሰብኣይ እዚ ከተፍ ይብል ኣሎ ኣብቲ ገዛ። ምስ ረኣዮም፣ ንሰይድና መሓመድ ሰለላሁ ዐለይሂ ወሰለም ምስ ሰሓባ እሞ ገዝኡ፣ ያ ሰላም ኢሉ፣ ኣልሓምዱሊላህ፣ ማ ኣሓዱን ልየውም ኣክረም ኣድያፈን ምኒ። ሎሚ ለይቲ ወይ ሎማዓንቲ ከማይ ዝኣምሰለ ነጋይሽ፣ ጥዑማት ኣጋይሽ ተቐበለ የለን ኢሉ ንረቢ ስብሓነ ወተዓላ ኣመስገነ። ፈንጠለቀ ፈጃአሁም ብዕዝቅን። ዕዝቅ ከምዚ ዘንቢል ዓይነት እዩ። ዳጎየ ዕዝቅ ዘንቢል እንታይ ኣለዎ? ብሱሩን ወተምሩን ወሩጠብ። ብሱር ነውዕ ምን ኣንዋዕ ተምር እዩ። ተምሪ ዲኻ ኣለኻ ብሱር እዩ ዝኸውን። ከምዚ ሓደ ንቁጽ ዝብል ሽወየ መቐረት ኣለዎ፣ ሽወየ ከዓ ምርር ኢሉ እዩ። ወተምር ድማ መቐረት ኣለዎ ካብቲ ተኣሽሙ፣ ላኪን ቁሩብ ትርር ኢሉ እዩ። ወሩጠብ ድማ ትፈልጥዎ ኢኹም፣ ሩጠብ ብዝያዳ ያኒ ልስሉስ እዩ። ኣልሙሂም ከምዚ ገይሩ ዕዝቅ ዘንቢል፣ ዕብይ ዝበለ ዘንቢል፣ ብስሩን ወተምሩን ወዕዝቁን ኣምፂኡ ንበዓል ኣጋይሽ። እሞ መን እዩ ጋሻ? ሰይድና መሓመድ ሰለላሁ ዐለይሂ ወሰለም። ያ ሰላም፣ ተኸየል ሰይድና መሓመድ ሰለላሁ ዐለይሂ ወሰለም ጋሻ ኮይኖም ኣብ ገዛኻ መፂኦም፣ እንታይ ምቐረብካሎም? እንታይ ምቐረብኩሎም ነርኪ? ሰይድና መሓመድ ዓለይሂ ሰላቱ ወሰላም ኣፍደል ኣልኸልቅ ጋሻ ተትመፁ ገዛኹምሲ እንታይ ምቐረብኩምሎም? ኣባጊዕ ዲኹም መምፃእኩም? ኣቡዑር ዲኹም መምፃእኩም? ደርሆ ዲኹም መሓረድኩም? በጃኻትኩም እንታይ ተመነው። لأن الإنسان ድሕር ተመንዩ ኸይር ጋሻ ተትመፁኒ ሰይድና መሓመድ ከም ዝገበርኩ فهو على نيته فأجرهما سواء ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ንሕና ኣብዚ እዋን እዚ ዝገልፀና ተሓሪምና ኢና ካብ ሰይድና መሓመድ ዐለይሂ ሰላቱ ወሰላም ኣይረኣናዮምን። ብኦም ኣሚንና ሰለላሁ ዐለይሂ ወሰለም ንፈትዎም ዐለይሂ ሰላቱ ወሰላም ወንምነ ረቢ ስብሓነ ወተዓላ في الفردوس الأعلى ጎረባብቶም ክገብረና። ሰይድና መሓመድ ዐለይሂ ሰላቱ ወሰላም ንዓና ኣሕዋት እዩ ኢሉና፣ ኣሕዋቱ ከም ምዃኑ ኣረጋጊፅና ሰይድና መሓመድ ሰለላሁ ዐለይሂ ወሰለም። ስለዚ ንምነ እኒ ሰይድና መሓመድ ዐለይሂ ሰላም ገዛውትና ተትኣትውሲ ከመይ ጌርና ከምቲ ረቢ ዝፈትዎ ወዝያዳ ምስ ተቐበልናዮም ኔርና ንሰይድና መሓመድ ዐለይሂ ሰላቱ ወሰላም ንብል። እወ። يا سلام، يا سلام. فقال: كلوا من هذه. እወ። وأخذ المدية. ሚድያ ማለት ካራ። فقال رسول الله صلى الله عليه وسلم: إياك والحلوب. ተረዲእዎም ዐለይሂ ሰላቱ ወሰላም ካራ ምስ ሓዘ ናብ ገጹ ናብተን ኣጣል ከይዱ إياك والحلوب ኢሎሞ ዐለይሂ ሰላቱ ወሰላም። إياك والحلوب እንታይ ማለት እዩ? ያዕኒ እታ ጤል ጣባ ተውፅእ ንዓዓ ከይትቐርባ። እዚ ከዓኒ ይሓልሉ እዮም ዘለዉ ሰይድና መሓመድ ዐለይሂ ሰላቱ ወሰላም። ሰብኣይ ያዕኒ ንሰይድና መሓመድ ክተክርም ክትብል ገንዘብካ ከይትሃሲ። እንታይ ደኣ ነታ ሓሉብ ፃባ ተውፅእ ንዓ ግደፋ፣ ነታ ፃባ ደይተውፅእ ንዓ ሕረድ እዮም ዝብልዎ ዘለዉ ሰይድና መሓመድ ሰለላሁ ዐለይሂ ወሰለም። ኣላሁ ኣክበር። እዚ ኣኽላቅ እዚ ጠባይ እዚ ኣበይ ተረኣየ ጠባይ እዩ? ሰይድና መሓመድ ዐለይሂ ሰላቱ ወሰላም إنما بعثت لأتمم مكارم الأخلاق ኢሎም ዐለይሂ ሰላቱ ወሰላም። ብላሂ ዐለይኩም መን ኣሎ ከምዚ ጠባይ ዘለዎ ዝሓዘ? ረቢ ስብሓነ ወተዓላ ኢሉ وإنك لعلى خلق عظيم። ኣይትረክብን ኢኻ ላ ንጉስ ወላ መራሒ ወላ ዝኾነ ይኹን ላ ሰሓቢ ወላ ገይሩሁ ከም ጠባይ ናይ ሰይድና መሓመድ ሰለላሁ ዐለይሂ ወሰለም። إياك والحلوب፣ ተጠንቀቕ፣ ገንዘብካ ሓሉ። ንሕና ሎሚ ጋይሽ ኮይና ክንመፀካ ከለና ገንዘብካ ከነጥፍእ ኢልና ኢና ኣይመፃእናን። እዋ እሞ ወላ እዚ ሰብኣይ እዚ ንሰይድና መሓመድ ዐለይሂ ሰላቱ ወሰላም ሓሉብ ተዝሓርዳ ረቢ ስብሓን ወተዓላ ምባረከሉ። ላኪን ይምህሩና እዮም ዘለዉ ሰይድና መሓመድ ዐለይሂ ሰላም፣ እንዳ ጋሻ ኮንኩም ክትከዱ ከለኹም ነቶም ሰብ ጋሻ ኣብ ስክፍታስ ኣይተእትውዎም። ኣብ ስክፍታ ኣይተእትዎ። ደርሆ ዘይሓረድካለይ፣ በጊዕ ዘይቀረብካለይ፣ ኣነ እንታይ እየ፣ ኣነ እዚ ንዓይ ክብረት ኣይትበል። እንታይ ደኣ እታ ዝቐረበልካ ብስሚላህ ኢልካ፣ ካብ ፍትፊቱ ፍቱ ተቐቢልካ፣ እቲ ጽቡቕ ምጡን ዘረባ፣ በል ረቢ ባርከልኩም ኢልካ ወዲዕካ ኺድ። ኣብ ሓረጅ ኣይተእትዎም። እዋ። ሕጂ إياك والحلوب ኢሎሞ ሰይድና መሓመድ ዐለይሂ ሰላቱ ወሰላም። ከይዱ ሰብኣይ ሓሪዱ ጠቢኹ። እሞ እዞም በዓል ሰይድና መሓመድ በዓል ኣቡበክር ከኣ ነቲ ተምሪ ይበልዑ ነይሮም። እንዳዕለሉ እንዳተፃወቱ ክሳዕ ሰብኣይ ሓሪዱ ሰሊኹ፣ ጠቢኹ ስጋዕ ደምፅኣሎም ኮፍ ኢሎም ኣለዉ ብገዝኡ። ኣየ መዓልቲ። ያ ሰላም፣ ያ ሰላም። ከምዚ ኢሎም ገዛኻ ክኣትዉ ከለዉ ሰይድና መሓመድ ኣክበር ኒዕማ እዩ እዚ። ኣላሁ ኣክበር። ولا يأكل طعامك إلا تقي። እሞ መን በዓል ሰይድና መሓመድ أتقى خلق الله، أخشى رجل لله። ኣላሁ ኣክበር። ክቡራት ሰማዕትና፣ ዛንታታት ናይ ሰይድና መሓመድ ዐለይሂ ሰላም ምስ ኣጋይሽ ኣይውዳእን እዩ። ላኪን ካብ ጉይ መዓል ክሳድ ምሓዝ ዝብሉ ኣቦታትና፣ እዚ እንታይ ኢና ክብል ደይና ዘለና? ሰይድና መሓመድ ዐለይሂ ሰላቱ ወሰላም ብጥዑም ዘረባ ተላኢኾም፣ ጥዑም ጠባይ ክምስርቱ ተላኢኾም። ወዚ ጥዑም ጠባይ ድማ ቅድሚ ቃሎም ምዝራብ ብተግባር ኣውዒሎሞ ሰይድና መሓመድ ሰለላሁ ዐለይሂ ወሰለም። እዚ ጠባይ እዚ ድማ ጠባይ ናይ ሰይድና ኢብራሂም ዐለይሂ ሰላም እዩ። እወ፣ إذ جاء بعجل حنيذ ኢልካ፣ وإذ جاء بعجل سمين። በዓል ሰይድና ኢብራሂም ዐለይሂ ሰላም፣ ጋይሽ ምስ መፅዎም መላኢካ ዳጎየ ኸይዱ በጊዕ ሓሪዱ፣ فقربه إليهم፣ ኣብ ቅድሚኦም ቀሪቡ፣ እሞ ألا تأكلوا ኢልዎም። እዚ ኣዳብ እዚ ኣዳብ ናይ ኣንብያ እዩ። ፈጋሻ ክቡር እዩ፣ ክቡራት ሰማዕትና፣ ጋሻ ክቡር እዩ። ወቲ ዝበለፀ ጋሻ ድማ እንተ ደኣ ኣስላማይ ዘመድካ እንድሕር ኮይኑ፣ ብድሕሪኡ መን ይመፅእ? ማንም ኣስላማይ። ብድሕሪ እዚ ማንም ኣስላማይ ከ መን ይመፅእ? ጎረቤትካ ክስታናይ፣ ጎረቤትካ ክስታናይ እውን ክቡር እዩ። እዚታት ንሕና ክስታን ንክፈትውና ወይ ክንፀልኡና ኣይኮናን፣ ወላኪን ኣብ ዲንና እዩ ዘሎ፣ ክንሓብኦ ይንኽእልን ኢና። ኣብ ዲንና ኣለዉ። ክስታናይ ተመፂካ መርሓባ ኢልካ ትቕበሎ፣ የሁዲ ተመፂካ መርሓባ ኢልካ ትቕበሎ፣ ተብልዖ ተስትዮ፣ እዚ ኣብ ዲንና እዩ ዘሎ። ያ ጀማዓት ልኸይር፣ ይፍተውና ይፅልኡና፣ እዚ ኣብ ዲንና እዩ ዘሎ፣ ክነውፅኦ ይንኽእል ኢና። ላኪን ከምዚ ገይሩ እዩ ዲንና ዝምህረና። ስለዚ ሃየ ጋሻኻ ክስታናይ ይኹን የሁዲ ይኹን ፅቡቅ ጌርካ ተቐበሎ፣ ፅቡቅ ጌርካ ማፋንዎ። ንስኻ ድማ ጋሻ እንድሕር ኮንካ ክትከይድ ከለኻ ነቶም ሰብ ድማ ኣብ ሽግርን ኣብ ፀበባን ኣይተእትዎም። ብልዕ ብልዕ ኣቢልካ ዱዓ ጌርካሎም ትወፅእ ማለት እዩ። ዘረባ ኣብዚሕና ኣሳምሑና። ረቢ ስብሓን ወተዓላ ካብቶም ሳሊሒን ረቢ ግበረና፣ ዓድና ሰላም ረቢ ይግበሮ ንብለኩም ክቡራት ሰማዕትና። ንረቢ ስብሓን ወተዓላ ንልምን፣ ከምዚ ኣብ ኣዱንያ ኣስላም ዝገበረና፣ ብሰይድና መሓመድ ዓለይሂ ሰላም ክንኣምን ዝገበረና፣ የውም ኣልቅያማ ክንመውት ከለና መዓልቲ ድማ مع النبيين والصالحين والصديقين والشهداء وحسن أولئك رفيقا ረቢ ግበረና ምስኣቶም ንብለኩም። والله تعالى.